ጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ግጥሚ ኣሳሪ ማእሰርቲ ብጸጋይ መሓሪ ተመርዖ። ዝኽሪ ውሽጢ ብመጽሓፍ ግጥሚ ሓወልቲ። ኣብ ትቓዝነሉ ኣብ እዋን ቁዛመኻ፣ ምስለይን ስመይን ዘክሮ እሞ ኢኻ። ልበይ ዘይረሳዒ ልበይ ዝልብኻ፣ ወትሩ ምሳኻ ኣሎ ደሓን እንታይ ግድኻ። ጸጥታ ሸላታት ማይ ስርዋ ሃንደበት ተሳዕረ። ምሳሕ ምሳሕ! ኣድመጸ መጋባይ። እቲ ትረፍ ክበልዖ ክርእዮ ጽዩኖ ዓደስ እዩ። ግና ኣብ ግዜ ምሳሕ ዝጽበዮ ነይሩኒ ሽዑ። እቲ ኣብዚ ህሞት ከማይ ኣብ ዓዲ ሓርነት ዝርከብ ህይወቱ ንሞራልና ሰዊኡ ፍቕሩ ዝምግበና ዝነበረ ምእዙዝ ድምር በለኒ ምስ ዓደሱ። የማን ጸጋም ቁሊሕ ኢሉ ካብ መዓጥቑ ሰለስተ ውሑድ ገጻት ግን ማእሰርቲ ዝኣስር ትሕዝቶ ዘለወን መጻሕፍቲ ድርብይ ኣቢሉለይ ከደ። ብሓጎስ ጸገብኩ። ተንበርኪኸ ንላዕሊ ኣመስገንኩ። ንምእዙዝ ዝብለካ የብለይን፣ ብኣምላኽ ርኸቦ በልክዎ። ሰብ ዝሰኣነት ሰብ፣ ሓጸርቲ ዛንታታት ዝሓዘት ብሳሙኤል መንግስተኣብ፣ ዝሑል ኲናት ብዓብዱሰላም ዝተጻሕፈት፣ ታሪኽ ጠቀስ ልብ ወለድ ሓወልቲ ብበየነ ሃይለማርያም ዝተተርጎመት፣ 20 ግጥምታት ኣሌክሳንደር ፑሽኪን ዝሓዘት መጽሓፍ ነበራ። ኣብቲ ቦታ ክሳራ ዝኸሰብክዎ እንተ ደኣ ሃልዩ መጻሕፍቲ እዩ። ፍቕሪ ሰባት ድማ፣ ሓይሊ እግዚኣብሔር ድማ ብዓቢኡ። መጽሓፍ ዘንበብኩላ መዓልቲ ካብቲ ዝባኸነ ዕለታት የውጻኤ። ኮነ ድማ፣ እታ መዓልቲ እውን ካብ ብኹን ዕለታት ኣውጻእክዋ። ካብ ከም ውላዳ እተሐንቅቐኒ መጺእኒ እቲ መጻሕፍቲ። ዓቕሊ ገበርኩን ምሳሐይን ድራረይን ረኺበ። ብቐጥታ ናይ ግጥሚ መጽሓፍ ገንጸልኩ። እንታይ ኣጓሃየካ? እንታይ ኣቖጥዓካ? ሕልምኻ ኣይሰመረን እሞ እንታይ ግድኻ? ዓሚ ዝሓለፈ ኣይትቑጸር ውድቀትካ። ተስፋ ኣይትቑረጽ ክትመጽእ እያ ጽባሕ። ሽግ ሓጎስ ኮይና ንቕድሚት ክትመርሕ። ምስ ነበብኩ ምእሳረይ ረሳዕኩ። ፈለግ ሞራልን ተስፋን ኣብ ውሽጠይ ዛርዐ። እትው ካብ ዝበልኩሉ ጀሚረ ግጥሚ እቲ ንሓርፋፍ ህይወት ሸላ ማይ ስርዋ ዝሰዓረለይ ዓርኪ ህይወተይ ነይሩ። ሽዑ መዓልቲ ግን ፍሉይ ሓይሊ ውሽጠይ ተሰማዓኒ። ፑሽኪን ከምዚ ናትና ህይወት ዝሓለፈ እዩ። ኣብ ቦታ ክሳራ ዝኸሰቦም ግጥምታት እየ ዘንብብ ነይረ። ወኒ ግጥመይ ተበራበረ። ንጽባሕ ናፈቕክዋ። ሽግ ሓጎስ፣ ሽግ ሓርነት ሒዛ ደበኽ ክትብለኒ። ገጽ እታ መጽሓፍ ገንጸልኩ። ንገጣሚ ኣብ እትብል ግጥሚ መንፈሰይ ኣቖምኩ። ትዳነ ዶ ንስኻ ትዳኒ እምበሪ፣ ትስለም ዶ ንስኻ እንታ ዕንቁ ባሕሪ? እሞ ሰባት ዓያሹ ነዚ ዘይርድኡ፣ ኣብ ቅድሚ ታቦትካ መጺኦም እንተተፍኡ፣ ሕድግ ኣብለሎም፣ ጸወታ ቆልዑ እዩ። ብእውነት ሽዓ ሓዲገሎም፣ ነቶም ግጥሚ ኪኖ ሚሳይል ዘባህርሮም ሓወልቲ መንበር፣ ኪኖ ሞራልን ተስፋን ጸጋ ሕድገት መሃረኒ ፑሽኪን። ኣፍቃርን ተኣዛዝን ግጥሚ ምዃን ክንደይ ይምቅር በልኩ። ነቶም ባህርያዊ ሓርነትና ዝመንዝዑና ሓራ ኩኑ በልክዎም። ሓደግኩሎም እሞ ሰላም ኣእምሮ ረኸብኩ። ሽዑ መዓልቲ ኣብ ሸላይ ኣይነበርኩን። ብኣኽናፍ ግጥምታት ፑሽኪን ኣብ ሰማየ ሓርነት ተስፋን ሞራልን ይበርር ነበርኩ። ምብራር ኣብ ረቂቕ ሰማያት ግጥሚ፣ ኣብ ግጥሚ ኣሳር ማእሰርቲ፣ ኣብ መንቀራቕሮ ሞት፣ ዘይወግሕ ድቕድቕ ጸልማት፣ ኣይፍለጥን እንተረኣኹ ዘጭለምልም ተስፋ፣ ክነብር እየ ወሲነ ክሳብ መጨረሽታ። በዛ ግጥሚ ናብ ወርሒ ታሕሳስ 2009 ተመለስኩ። ናብቲ ብፌሮ ኢደይ ከም ጎማ መኪና ዝተኣስረሉ እሞ ዙረት ደመይ ንዝተወሰነ ደቓይቕ ዘቋረጸሉ ጸሊም ምሸት። ሰብ ኣበይ ኣሎ ትብል ኣብ 2007 ጸሓፍኩዋ እሞ ኣብቲ ምሸት ምኽንያት እቲ ሞት ዝሰዓምኩሉ ህሞት ነበረ። ብሓቂ ብሓቂ እየ ዝብለኩም፣ ሽዑ ከይመውት ኣይፈራሕኩን። ግን ከኣ ከም ጥበበኛ እንታይ ሰሪሐ እየ ክመውት ብምባል ሓረቕኩ። ግን ድማ ክሳብ መጨረሻ ክነብር ደልየ። እዚ ተስፋ ዝተመልአ ድላይ ድማ ነቲ ጸሊም ምሸት ኣብርሃለይ። እቶም ስጋ ዝለበሱ ሰይጣውንቲ ገረፍቲ ኣብ ነብሰይ ክስዕስዑ ከለዉ፣ ጸሎትን ከም ቆሎ መሸላ ግጥሚ በየነ ሃይለማርያምን እደጋግም ነበርኩ ብውሽጠይ። ግጥሚ ሓይሊ ውሽጢ፣ ግጥሚ ኣሳር ማእሰርቲ። ካብዚ ግጥሚ ዝፈጠረቶ ኣስተንትኖ ወጽኤ ገጽ መጽሓፍ ሓወልቲ ገንጸልኩ። ኣብቲ ድቕድቕ ጸላም መልኣከ ሞት ከንጸላልወካ፣ ተስፋ ንጓሂ ኣዳህሊላ መብረ ክትፈጥረልካ፣ ኣዒንትኻ ክፈት ጽልምት ኣይበልካ። ጽባሕ እዛ ጽባሕና ምስ ሓድሽ ተስፋኣ ቀጭጭ ኣይበልካ ክትወግሕ እንድያ። ግጥሚ ተስፋ ወለደ። ተስፋ ንሰማያት ጽባሕ ኣጠመተኒ። ኪኖ ሽዑ ዝነበረ ሓበጀርዋይ ሰማይ ህይወት ድማ ነዚ ሕጂ ዘለኽዎ ሰማይ ሓርነት ኣጠመተኒ። ግደ ሓቂ፣ ሕጂ እውን ናብቲ ስፍራ ውጽዓት ምስ ገሽኩ እየ። ናይ ሸላ መናብርተይ ኣብታ ክልተ ስድሪ ዝገፍሓ መስኮት ቆይሞም ንዓለም 180 ዲግሪ ጥራይ እናረኣይዋ ይረኣዩኒ። ግና ኣብቲ ሰዓት ዘይነበረኒ ሓርነት ዘርኣየትኒ ነግሒ ብመንፈስ ትብጽሓዮም ሕጂ። ማዕጾታት ስበሮ ደርብዮ ሰንሰለት፣ ንእሱርን ኣሳርን ዝሓቁፍ ብማዕረ፣ ሓርነት የድህሎ ደው ኢሉ ኣብ ኣፍ ደገ። መጽሓፍ ግጥምታት ሓወልቲ፣ ሽዑ መዓልቲ ሓወልቲ ተስፋን ሞራልን ኣብ ውሽጠይ ሃነጸት። ህይወት ምስ ኩሉ ገጻታ ኣፍተወትኒ። ንህይወተይ ብተስፋ ኣውሒዛ ናብ ጽባሕ፣ ብኣካል ኣዘራርባ ናብ ሎሚ ወሓዘታ። ግጥሚ ወሓዚ፣ ግጥሚ መውሓዚ እዩ። ሓንሳብ ሓንሳብ ንግጥሚ ክረክብ ናብ ሸላ ማይ ስርዋ ዝኣተኹ ኮይኑ ይስምዓኒ። ኣብ ህይወት፣ ንህይወትካ ኣብ ፈተና ኣእትያ፣ ኣለኹ ዝብለልካ ጸዋዕ ኣብ ትብለካ ህሞት፣ እተፍቅሮ ሰብ ኣብ ውሽጥኻ እንድሕር ሃልዩ፣ ንህይወት መልሲ ኣለካ። ፍቕሪ ሰዓሪ ሽግር እዩ። ፍቕሪ ፈጣሪ ግጥሚ እዩ። ግጥሚ ድማ ኣሳሪ ማእሰርቲ። ኮነ ድማ፣ ፑሽኪን ከምዚ ኢሉ ገጠመ እሞ፣ ንፍርሒ ሽግር ሰዓረ። ንዓይ እውን ጸግኡ ብግጥሙ መቐለኒ። ኣብ ኣኽራናት ጆርጅያ፣ ኣብ ጫፍ ኣብቲ ጸወታ፣ ድቃስ ወሲድዎ፣ ጸላም ባዕሉ ኸውታ፣ ድምጺ ኣራዊት ነቅዩ፣ ዘሰንብድ ስምዕታ። እዋእ! ቅድም ገሪሙኒ፣ ከመይሲ ከመይ ኢሉ፣ ካብ ፍርሓተይ እኮ እዩ ንብዓተይ ሓይሉ፣ ብኡ ንብኡ ግን በሪሁለይ ኩሉ። ኣብ ውሽጠይ፣ ለካ ንስኺ ኔርኪ፣ ትጸናጸንዮ ንልበይ ኣድሂኺ። ዘይምፍርሐይሲ እምበኣር ንሱዩ፣ እሞ ኸኣ ጥዑም እዩ፣ ኣይ ፍቕሪ እንድዩ፣ ከምኡ እዩ። ነተን ቀዳሞት ነጋሕታት ብቕርጺ ሸላታት ማይ ስርዋ እናቐየርኩ፣ ነታ ኣብዛ ግጥሚ ዘላ ኣፍቃሪት ድማ ነቶም ኣፍቀርቲ ህይወተይ ብድምሮም እናተካእኩ እየ ኣንቢበየ። ሓደ እዋን እውን ኣብታ Man Searching for Meaning እትብል መጽሓፍ፣ ኢማኑኤል ፍራንከል እተፍቅሮ እትናፍቖ ሰብን ንስኻ ጥራይ ክትዛዝሞ እትኽእል ዕዮ ገዲፍካ እንተ ተኣሲርካ፣ ንዕኡ ትናፍቖ እሞ ንጽባሕ ክትነብር ትህንጠ። እዚ ህንጡይነት እዚ ድማ ንህሉው ህላዌኻ ዘሎ ጸላም ስዒሩ ብርሃን ጽባሕ ከም እትርኢ ከም ዝገብረካ ኣንቢበ ነይረ። ንሱ ካብቶም ምስኡ ኣብ መህለቒ ሰብ ዝነበረ መዓስከር ሂትለር ዝነበሩ መተኣስርቱ ስለምንታይ ነብሰ ቅትለት ዘይፍትኑ ምስ ሓተቶም ዝረኸቦ መልስታቶም ምዃኑ ኣብታ መጽሓፉ ሰኒድዎ ኣሎ። ኣነ እውን ከምኡ ነበርኩ። ናፍቖት ዘፍቅሮም ስድራ ቤተይ፣ ህይወተይ፣ ንጽባሕ ከም ዝህንጠያ ክኣለኒ። ስለዚ ምንፋቕ ኣብ ህይወት ኣዝዩ ኣገዳሲ እዩ። ምንፋቕ ንህይወት ወሓዚት ይገብራ። ኪኖ ሎሚ ናብ ጽባሕ የዛርያ። ክብሪ ንመእዝዙን ነታ ከም ውላዳ እተሕንቅቐንን ኣፍቃሪት ግጥሚ ይኹን። ሽዑ መዓልቲ ተኣሲረ ከለኹ ተፈታሕኩ። ሰይፊ ግጥሚ ንጠነግ ማእሰርቲ በጣጠሰለይ። መንፈስካ እንተቐሲኑ ቃንዛ ስጋ ተሰዓሪ እዩ። ነዚ ሽዑ ብዝያዳ ዝተማቐርክዎ። ንፑሽኪንን ንበየነ ሃይለማርያምን ድማ ብስምቲ ሽዑ ዝፈጠሩለይ ሓወልቲ ሞራል ኣመስገንክዎም። ግጥምታት መጽሓፍ፣ ግጥሚ ሓወልቲ፣ ኩሉ ርእሲ ዝኸኣለ ሓወልቲ ግጥሚ ደኣ ይኹን እምበር፣ ካብቲ ኮኸብ እውን ካብ ኮኸብ ይበልጽ እዩ ዝተባህለ፣ ኣብዛ መጽሓፍ ካብ ዘለዋ 20 ግጥምታት ከም ኣርእስታት ሓወልቲ ዝኾነት ግጥሚ ምስ ነበብኩ፣ ብሓቂ ሞት ከም ኣዳም በልኩ። ከምዚኣ ግጥሚ ምስ ጸሓፍኩ ብፍላይ እንተኾይኑ፣ እቲ ሞት ትርጉም ዘለዎ ይበልኩ። ብሞትካ ብጥበብካን ብህይወት ዘለዉ ግን ብሓርነት ንዝሞቱ ሰባት ህይወት ምሃብ ካብ ዝዓቢ ካልእ ትርጉም ናይ ህይወት እንታይ ክህሉ ኢሉ? በሉ ኣፍቀርቲ ግጥሚ፣ ክሳብ ወነይ ዝነዋንወኒ ወይ ገጻት ዕለታዊ ዝኽረይ ክሳብ ዳግማይ ዝግንጽል፣ ነታ ሓወልቲ ተስፋን ሞራልን ዝሃነጸት ግጥሚ ሓወልቲ ብምግባዝ መሪር ምቁር ዝኽረይ ክዛዝሞ። ግጥሚ ኣሳር ማእሰርቲ። ሓወልቲ፣ ሓወልቲ ኣቑመ ንባዕለይ ንዝኽረይ፣ ካብ ናይ ኣሌክሳንደር ዓንዲ እውን ዝፍለይ። ኩዕንን ውጥሕ ኢሉ ብወጅሂ ዘጌጸ፣ እሞ ብኢደ ሰብ ከኣ ዘይተሃንጸ፣ ንቕያ ዘበለ ቀው ኢልካ ዝጥመት፣ ሰባት ዝነግድዎ ወትሩ ዘንተ ዕለት። ፈራሲ ኣካለይ እንተሰፈረ ኣብ መሬት፣ ክሳብ ዘይተረፈ ተቐናይ ማለት። ዜማ ግጥምታተይ ከም ናይ ክራር ህርመት፣ ወርትግ ክነብር እዩ ከይሞተ ብህየት። ደቂ ደቆም ንስላፍ ከምኡ ንፊን፣ ካልሚክ እንተበልካ ጨካን እቲ ንጉስን፣ ኣብ ምልእቲ ሩስያ ስመይ ክሃብብ እዩ፣ ወዲ ዓዲ ኩሉ ዝናይ ክነግር እዩ። ንዝተበደሉ ሓለፋይ ንዘይብሎም፣ ስለ ዝመጎትኩ ኮይነ ኣብ ክንድኦም፣ ሞያይ ከፍቅርዎ ክነብሩ እዮም ገና፣ ስለ ዘሕደርኩሎም ናይ ናጽነት ቃና። ጻማ እንታይ ኢለዮ፣ ሞሳ እንታይ ኢለሉ፣ ሕሜታ ወቐሳ እንታይ ክዝክረሉ፣ ኣምላኽ ዝፈቕዶ ግና ክንዲ ኩሉ፣ ስመይ ክትከል እዩ ጸጥ ኢሉ ትኽ ኢሉ። ስም ፑሽኪን እንሆ ሓርነት ኣብ ዝስመየሉ ህሞት ቀጥ ኢሉ ትኽ ኢሉ እንሀለ። ታሪኽ ህይወት ገጣሚ ኣብ ግጥሙ ኢኻ እትረኽቦ። እቲ ካልእ መወሰኽታ እዩ ዝብል ኣዘራርባ ብግብሪ ዝነበሮ ገጣሚ ንዓይ። ካብቲ ዝግንጢርነትን ምስሉይነትን ብግጥሚ ዝብህርሩ ሓወልቲ መንበር ግን፣ ሓወልቲ እቲ ሓርነት ባህርያዊ ጸጋ ወዲ ሰብ እዩ እናበለ፣ ምእንቲ ሓርነት ድማ ክሳብ ኣብቲ ቀዝሒ ሳይበርያ ዝተኣስረ ፑሽኪን፣ ኣብዛ መንግስታነታን ሓርነታን ካብ ህዝባ ዝተሰርቀ ዓድና ሓወልቱ ተኺሎም ምህላዎም እዩ። ምዃን ወኻርያውን ጻድቕ ክትመስል ዘዋውዕ ትኣስር እያ። ግጥሚ ኣሳሪ ማእሰርቲ ምዃኑ ግን ዘለኣለማዊ እዩ። ብዙሕ እዋን ምስ ኣንበብቲ ዝተኻፈልክዎ፣ መመሊሱ ድማ ተኻፈሎ ዝብለኒ፣ ኣብ 2016 ዝተጻሕፈ ጦብላሕታዊ ዝኽሪ። ጸሓፊ ጸጋይ መሓሪ ተመርዖ። ሬድዮ ኤረና፣ ናጻ ድምጺ ኤርትራውያን። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዑሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።